سلام سلام خبركم حواتن عاتن تعاتلتي او كاتيوب كما تقني ابزلهم سلام انت انن امني لكم ابز حلتت مرتنا اب بي اينس نتعف دد بي زعجزنا حجس زهونو حرجات فريد ميتلس نلو مالتيو ريانيرنا كومون بزعبا انفورمال بريف اب زعلف وان تايبا زنرت ايو سريانيرنا نلو معانتي حدا كابناي فورمال بريف زهونو اب نتعزنا المكرينانا بزي كازي اب زعرف اوان استوهبت عيو غزا بعم ازبله كنمل ساينا كاو حليفنا اون بزناي فورمولار بريف حنتين اشت عيو غزا كتلونا كسب مودات مدبنا مسانا حبيركم نخصن حب بخبر زعدمكم حوكم عبايت سلام كيل مس اديترنا اف سي دمو خانا سناي مكتال امباركس سلومي ناي فورمولر بريف تكالاو دبدابينا هنري قدمينا او مخانا جن اتا اب زحلف اوان زهبنا يا عيو غزا مرسنا تا كنرينا مالتيو قدمينا مرسي مخادي حنتي كبلا زدل نغرالا اب زحلف مقلبات ناي زن كلتا مسمر جيجا نيرو اب زي اريكا حتكم تا قداميتي اب زلا اب زي تصحيفاني راب زحلف زي اخا اب زلا علي هجي نابتي مرسنا خيد كمتي دغا جيمنازي بنايو اب تكالاوي دبدابي اندحر كوينو تي ادراشا نايت لاخن نايت تقبلن الو بدعريو زمت تي علت الو كاوها تي انريدن بلو علنا مالتي ابزيا ن انريدن تقيمنا لا زلنا مانيا فراو يا تول زلا فراو شميت سلازي فراو فيمينين يوميو دي فراو سلازو هنا ابتا جي ارت تبل زلا جي ارت لاولا جي ارت تكتبل ساتوسن لنا مالتي አብ ፍራው ከምዚ አብ ዳሐለፈ ድብልኒ አብትናይ ተካላዊ መብረህ ንብከለና ዲ ስለዚ ሆነ ጌአርተ እና ንብል ዘር ጌአርተ ፍራው ሽሚት ንብል ኮማ ከትርሳ አይብላን ብድህሪ ዝመጽ አብት ምሉ ሐሳብ ከአ ብክላይን ከጻፋሉ ፎር ስፋይሞናተን ሃበ ኢኒረም ሃውስ ዶይች ኩርስ ሚት ኤርፎልግ አብገሽሎሰን አብገሽሎሰን ካብ አብሽሊሰን ዝብል ግስ ዘወጻዩ تمستريو زلهم هاب الزبل قسيها يوسد ازي بيرفكتيو بزعبا زي يمكن مهارينا ابزعج تحت النازل لو كلتا بادووتا كنمل اندها كوينا اقاديمنا كنستفل لهم زلنا نقرات هلو نابنت ابقشلوسن ويكا ابشليسن اندها عينت فورم حيزلو ابزي اكوزاتي فيو فور سفاي موناتان يبلالو كدمي كلتا ورحي ان ايرام هاوس قبل كولو ابتي فخوش ميت تمهرلو بيت تمهرتو مالاتيو ዶይች ኩርስ ሚት ኤርፎልግ አብገሽሎሰን ቅድም ክልተ ወርሒ አብቲ ትምህራሉ ቤት ትምህርቲ ናይ ቋንቋ ጀርመን ትምህርቲ በዓወት ወይ ካ ኩርስ በዓወት ዛዚመ ይዝብል ዘሎ ምን ይዛዚሙ አማን ሀጎስ ይዛዚሙ እዚ ሰብ እዚ ማለት እዩ ስለዚ አነ ኢሉ ዛርብ ዘሎ አብቲ ክፅሕፍ ከሎ ወይ ካ አብቲ ክዛርብ ከሎ ምስ እንታይ ይብላሉ አነስ አብትናትኩም ቤት ትምህርቲ ወይ አብትናትክን ቤት ትምህርቲ ናይ ቋንቋ ትምህርቲ በዓወት ዛዚመ ስለዝብል ዘሎ ፐርሰናል ፕሮኖመን ጎዲልና ኣሎ እዚ እቲ አነ ዝብል ማለት እዩ ስለዚህ ማኒው ኢሽ ይሆን ማለት ያብዚ ክንድስም ኢን ኢረም ሃውስ ዶይች ኩርስ ሚት ኤርፎልግ አብገሽሎሰን አብዚያ ከምትሪ ወሰለሁም በክልተ አሽማት ዘወመት ያ ክልተ አሽማት እንደህርተ ሐናፊ ጽሁፋ ኮምፖዚቲዩ ምን ብሎ ናይ ማኒ ዶስት ናይታ ኩርስ ዝብል ዘላ ኩርስ ዴር ኩርስ ይዝብል ዘሎ እንተሆነ ግን እቲ በሽምዘር አርቲክል አይኮናን ወስደ ያብዚ ምክንያቱ እቲ ዶይች ኩርስ አይናይ በትክክል አይገለጾም ካብ አይንስ ክሳብሲ አይንስ ወይ ክሳብሲ ስፋ ያለና ኦኬ ስለዚህ አብዚ ኡምበሽቲምተር አርቲክል አንወስድ ከምዝበል ላይ አኩዛቲቭ ስለዚህ ሆነ ካብ ዴር ናብ ዴን ይዘቀየር እትናቱ ኡምበሽቲምተር ካ አይነን ማለት ነው ስለዚህ አይነን ዶይች ኩርስ ሚት ኤርፎልግ አብገሽሎሰን ንብል ማለት ነው ኢሽ ዘር ዳንክባ ፎ ሙሀ ኢልፈ ኡን ኡንተርሽቱትሱንክ in diesem kurs haji frau schmidt abzikt moro khalla bizuh negarat geratullo malet hada muha malet tsare maletiu hilfe hagez maletiu untertutsu maletka degefeta maletiu selez dirgifon yera tahguzon yera tetababon yera selez neberet nezukhulun tay yiblallo yemesgnallo haji dankba zain for niblo alena maletiu dankba zain for ta zain tibil gisi abzillatna maletiu gin kabnay zain ግስታት እቲ ንኢሽ ዝውክል ግሲ ወይ ከዓ ድበቅዕ ግሲ አይናይ ቢን ኢና ንብል ማለት እዩ ኢሽ ቢን ዘር ዳንክባ ብጣዕሚ ዘመስግን ፉአ
ኔና እዩ ዘመስግን ዘሎ ሙሀ ሂልፈ ሁንተር ሽቱትሱንግ እዚኦም ኩሎም ሰለስቲኦም ዲ እዮም ዝወስዱ ኣርቲክል እንተኾነ ግን ዲ ኢልና ይኮና ንፅሕፍ ወይ ኣይነ ኢልና ይኮና ንፅሕፍ እንታይ ዳ እቲ ሓገዝ ወይ ከዓ እቲ ዝተዋሃበ ደገፍ ብመን ነይሩ ብፍኻዊ ሽሚት እዩ ስለዚ እቲ ሓገዝ ንዕን ስለ ድብፅሕን ፖሰሲቭ ፕሮኖመን ወይ ከዓ ናይ ዋንነት ክንዲ ስም ኢና ንጥቀም ኣብዚ ናይ ክብሪ ኢሄር ስለ ንብል ኣርቲክሎም ከዓ እዚኦም ዲ ስለ ዝኾኑ ኢረ ንብል ማለት እዩ ኢረ ሙሀ ኢረ ሂልፈ ኢረ እንተርሽብ ትኑ እዛ ኢረ ትብ ዘላ ንሰለስቲአን እያ ትውክል ማለት እዩ ሰለስቲአን ትግበአን ጌስተርን ሃበ ኢሽ ኢን ደር ቮኸን ኤንድ ሳይቱንግ ኣንሳገ ኢበ ኣይነ ፍኻየሽተለ ኣብዚኣ ድሓን ቅድም ንረዳ እያ ካብዚኣ ከምዚ ኣብዚኣ ድራ ናይ ሃበ ኣብ ግሽሎሰን ድበለት ኣብዚኣ ከዓ ሃበ ሓንቲ ቨርባላትና ብናይ ሃበ ማለት እያ ፐርፌክት ስለዚ ሳይቱንግ ኣርቲክሉ ዲ ሳይቱንግ እዩ ኣሰብብላ ኣብዚኣ እውን ቮኸን ኤንድ ሳይቱንግ ክልተ ኣሽማትን ዘለዋ ናይ ቀዳመ ሰንበት ዝሕተም ጋዜጣ ማለት እዩ ኢን ምስ ስለተጠቀመ ብዚ ናይ ዳቲቭ ዴር ኢልዎ ኣሎ እምበር ዲ ሳይቱንግ ክኸውን ዝግበው ዳቲቭ ስለዝኾነ ግን ናብ ዴር ተቐይርሎ ማለት እዩ ኣንሳይገ ኣርቲክል ስለዘድልያ ኣብዚኣ ምክንያቱ ብግሩ ስለተፃሕፈት እንታይ ዓይነት ኣርቲክል የድልያ ዲ ኣንሳይገና ንብል እንተኾነ ግን ብትኽክል እቲ ጋዜጣ ናይ ቀዳም ሰንበት ምዃኑ እምበር ኣይ ናይ ጋዜጣ ኣይገልፀን ስለዚ ዲ ደይኮነ ኣይነ ንብል ማለት እዩ ኡንበሽቲ እንተር ንወስድ ፍራይሽተለ ሕጂ ኣብዚ ናይ ቀዳም ሰንበት ጋዜጣስ እንታይ ኣንቢቡ ሓደ ናይ ክፉት ናይ ስራሕ ቦታ ኣንቢቡ ኣብ ጋዜጣ እንታይ ንገብር ነንብብ ኢና ስለዚ ሌዘን እዩ ኣብዚኣ ግን ሃበ ስለዝጠቀምና ፐርፌክት ናይ ሃበ እንታይ ይኸውን ገሌዘን ትኸውን ማለት እዩ ቁጥሪ ሓሙሽተ ገሌዘን ኡንድ ኢሽ ሃበ ግሮሰ ኢንተረሰ ዓብዪ ተገዳስነት ኣንዲዘም ኣንገቦት ኣብዚ ተዋሂቡ ዘሎ ናይ ስራሕ ክፉት ቦታስ ዓብዪ ተገዳስነት ይሕዲር ኣለኹ ወይ ኣለኒ ኢሽ ሞሽተ ኣለስ መሻኒካ ባይ ፊርማ ሽናይደ ኡንድ ዞነ በቨርበን እንታይ ደሊሎ ማለት ሕጂ ደስ ስለ ዝበሎ እዚ ዓይነት ክፉት ስራሕ ቦታ ከመልክት ደሊሎ ኣብዚኣ ቅድሚ ምላስና ክንወኸ የብላን በቨርበን እንታይ ይወስድ በቨርበን ዝወስዶ ሓደ ርእሱ ዝኽኣለ ናቱ ፌስት ዝኾነ ፕሬፖዚዮን ኣለዎ ዚሽ በቨርበን ፍወ ኢና ንብል ስለዚ ወይ ከዓ ባይ ንብል ኣብዚ እዋን እዚ ዚሽ ክንጥቀም ኣይንኽእልና ምክንያቱ ኢሽ እዩ ዘሎ ናይ ኢሽ ብመልክዕ ዚሽ ፎርም እንታይ ይኸውን ማለት እዩ ሚሽ ኢሽ ሞሽተ ሚሽ በቨርበን ንብል ማለት እዩ ኦኬ ስለዚ ሚሽ ተኾነ ኣብዚኣ ኣልስ ሜሻኒከ እዚኣ ሜሻኒካ ኢና ኣሎ ሜካኒከር ኣይኮነን ባይ ፊርማ ሽናይደ ኦን ዞን ፊርማ ዲ ፊርማ ንብሎ እንተኾነ ግን ኣብዚኣ ዲ ኣይኮናን ንእቱ ስለምንታይ ባይ ኣላ ኣብዚኣ ምልስልኩም ረኣዩ ኣብቲ ናይ ዳቲቭ ክምህር ከለኹ ባይ ሓደ ፕሬፖሲዮን ናይ ዳቲቭ እዩ ስለዚ ካብ ዲ ናበይ ይቕየር ናብ ዴር ይቕየር ስለምንታይ ግን ዴር ንጥቀም ኣለና ስለምንታይ ኣይነ ፊርማ እዚ ንብል እወ እዚ ሽም እንተዘይህሉ ነይሩ ኣይነር ፊርማ ንበልና ነርና እንተኾነ ግን ናይቲ ትካል ሽሙ ስለዝጠቐሰልና ፍሉጥ ኮይኑ ኣሎ ስለዚ ከዓ በሽቲምተር ኣርቲክል ንወስድ እምበር ፊርማ ጥራሕ እንተትኸውን ነራ ኣይነር ምኾነት ምክንያቱ ኡን በሽቲምተር ክወስድ ስለ ዘለዎ ማለት እዩ ይሻበ ፊለ ኣብዚኣ ዴረላትና ይሻበ ፊለ ያቀ ማይነር ሃይማት ኣልስ ሜሻኒከ ገኣባይተት ኡን ኤርፋሩንገን ገዛመልት ንብዙሕ ዓመታት ኣብ ዓደይ ሰሪሐ ከምኡ ውን ኤርፋሩንግ ማለት ተመክሮ ማለት እዩ ገዛመልት ሕጂ ገዛመልት ካብ ዛምለን ዝወፅእ እንድዩ ናቱ ፐርፌክት እዩ ግን ኣብ ትግርኛ ሕጂ ኤርፋሩንግ ወይ ከዓ እዚ ተመክሮ ቀሲመ ኢና ንብል ወይ ከዓ ተመክሮ ደሊበ ተመክሮ ኣጥርየ ኢና ንብል ማለት እዩ ሃይማት ወይ ከዓ እዚ ሃይማት ንብሎ ዲ ሃይማት እዩ እንተኾነ ግን ማይነር ኢልዎሎ እዚ ስለምንታይ ማለት እዩ ዳቲፍ ኣለና ማለት እዩ ዚ ምክንያቱ ዲ ሃይማት ማይነ ሃይማት ምኾነ ነይሮ ዚ እንተኾነ ግን ማይነር ሃይማት ኣላ እንታይ ኮይኑ እዩ ንዝብል ከዓ ኣብዚ ፕሬፖሲዮን ተጠቂሙሎ እዚ ኣብ ተጠቂሙሉ ዘሎ ፕሬፖሲዮን ከዓ ናብ ዳቲፍ ቀይርሎ ማለት እዩ ኣብ ዓደይ ወይ ኣብ ሃገረይ እንተየልና እንታይ ና ንብል ኣብ ንዝብል ፕሬፖሲዮን እንታይ ንጥቀም ኢን ንጥቀም ማለት እዩ ይሻበ ፊለ ያቀ ኢን ማይነር ሃይማት ኣለስ ሜሻኒከ ገኣባተት ኡንድ ኤፋውን ግን ገዛ መልት ኣብ ዓደይ ወይ ከዓ ዝነበር ኣብቲ ሃገራይ ማለት እዩ ከም ሜካኒከር ኮይነስ ከም ሜካኒክ ኮይነ ብዙሕ ዓመታት ሰሪሐን ተመክሮ ኣጥረየኒ እዙ ከሽውን ላንገ ኢንዶችላንድ ኣይነ ዞርሸ ኣርባይትሽተለ ኣብ ጀርመን ኣብ ሃገረ ጀርመን ካብ ነዊሕ ግዜ ኣትሒዘስ ከምዚ ዓይነት ስራሕ ይደሊ ነይረ እየ ይሻበ ግሮሰ ቢተ ኣንዚ ቢተ
ዲ ቢተ ኢና ንብሎ ካብዚኦም ክንርዳእ ንኽእል ኢና ኣብዛ ኢንዱንግ ናይዛ ኣየክቲቭ ወይ ከዓ ናይዛ ቅፅል ንድሕሪኢና ኤ ወዲኣ ኣላ ስለዚ ዲ ኣ ተወስድ ማለት እዩ ኣብዚኣ ተኣቱ እንታያ ኣርቲክል እንተኾነ ግን ዲ ቢተ ኣይንብል ኢና ምክንያቱ እዚ ኣብስትራክት ዓይነት እዩ ነዚ ቢተ ከም በሽቲም ተርጌርና ክንወስዶ ንኽእል ኢና ኢሽ ሃበ ኣይነ ግሮሰ ቢተ ኣንዚ ንብል ኮንተንዚ ሄልፈን ኣይነ በቨርብን ፍወዲ ዘሽተለ ሱሽካይብን ኣብዚ ሄልፈን ከምቲ ኣብ ዳቲፍ ዝገለፅናዮ ኣብ ዳሓለፈ ክፋላት ናይ ትምህርትና ናይ ዳቲፍ ግስ እዩ ሄልፈን ስለዚ ክትሕግዛኒ ትደለያ ዶ ወይ ትኽእላ ዶ ኣብዚ በቨርቡንግ ወይ ከዓ እዚ መመልከቲ ስራሕ ኣብ መፅሓፍሲ ክትሕግዛኒስ ትኽእላ ዶ እዩ ዝብል ዘሎ ዝሓትት ዘሎ ኮንተን ናይ ክብሪ እዩ ሆፍሊሽካይት ንብሎ ማለት እዩ ክንሓት ከለና ሄልፈን ናይ ዳቲፍ ስለዝኾኑ ሕጂ ኣብዚ እንታይ ንጥቀም ማለት እዩ ፐርሶናል ፕሮኖሜንና ክንጥቀም ግን ናይ ዳቲፍ ክኾን ኣለዎ ስለዚ ሚሽ ንብል ኣብ ኣኩዛቲቭ ኣብ ዳቲፍ ካ እንታይ ንብል ሚየ ንብል ማለት እዩ ኮንተንዚ ሚየ ሄልፈን ኣይነ በቨርቡንግ ፍወዲ ዘሽተለ ሱ ሽኻይበን ኤስ ቬረ ጉት ኤስ ቬረ ጉት ፅቡቅ ነይሩ እንታይ ፅቡቅ ነይሩ ወይ ከዓ ስለምንታይ ፅቡቅ ነይሩ ኢሽ ኢን ማይነም ዶች ቢስ ኮይተ ኒሽት ጋንዝ ዚሻ ቢን ኣብዚኣ ሕጂ ረይዋ ቢን ስለዘላ ቨርባ መወዳእታ ኣላ ኣብዚ ናይ ምክንያት እያ መገለፂት ማለት እዩ ከምዚ ኣብ ዳሓለፈ ክፈላት እውን ንርኣናዩ ማለት እዩ ስለዚ እንታይ ንጥቀም ኣብዚ ፅቡቅ ነይሩ ምክንያቱ ኣብ ናይ ቋንቋ ክእለት ስጋ ሕጂ ዝተኣመን ስለዘይኹን ክዝብል ዘሎ ቫይል ነእቱ ማለት እዩ ኮንተንዚ በሻይድ ዛገን በሻይድ ዛገን የማን ደም በሻይድ ዛገን ኢና ንብል ዳቲፍ እዩ ስለዚ ኮንተንዚ ሚየ በሻይድ ዛገን መልሲ ወይ ከዓ ውሳኔስ ክትነግራ ንትኽእል ኣዶ ኦብ ኦብ ንጥቀሙ ከም በዓል ዳዮም ወላ ከም በዓል ቫይል እዚኦም ኣብ መወዳእታ ዝውድኡ ማለት እዮም ቨርብ ኦብ ማለት እንተ ማለት እዩ ኣብዚ እዋን እዚ ኦብ ዚ ሳይት ግዜ ኦንድ ኢንተረስ ሃበን ግዜን ተገዳስነትን ወይ ከዓ ድሌትን እንድሕር ኣሊክን ሚየ ዳባይ ሱ ሄልፍን ክትነግራ እንዳትኽእላ ግዜን ተገዳስነት እንድሕር ኣሊክን ወይ ድሌት እንድሕር ኣሊክን ክትሕግዛ ንትኽእላ ቨን ያ መልስኽን እዋ እንድሕር ኮይኑ ወይከዓ እንድሕር ትኽእላ ኮይንክን ዳን ሞሽተ ኢሽ ጌርነ ሚት ይበ ኣይን ትኸፈን ፍራይምባርን ፍራይምባርን ከምታ ኣብ ዳሓለፈ ድረኣናያ ቆፅራ መሓዝ ማለት እዩ እንድሕር ዳ መልስኽን እዋ ኮይኑስ ምሳኽን ቆፅራ ካሕ ዝደልየ ምስ መን ምሳኽን ስለዚ ናይ ክብሪ ኢነን ንጥቀም ማለት ሚት ኢነን ቴሌፎን ኑመር ላውተት ኣብዚኣ ኑመር ኣላትና ዲ ኑመር ስለንብል ናይ መን ቴሌፎን ናሕጂ ክንፅበብ ዚ ናቱ እዩ ስለዚ ናተይ ክብል ኣለዎ ማይነ ቴሌፎን ኑመር ላውተት ኑል ዓይነስ ስፖትኻይ ኢልና ንኸይድ ማለት እዩ ኢሽ ሚሽ ኢንፍራውስ የመስግን እክን ኣቐዲመስ የመስግን እክን ስለዝብል ዘሎ ቅድሚ ሕጂ ሰሪሕና ኢና በዳንከ ንብል ማለት እዩ ዚሽ በዳንከን ስለንብል ኢሽ በዳንከ ሚሽ ኢንፍራውስ ሚት ግሩስን ስለዚ እቲ ኣብ መወዳእታ ግሩስ ፎርመል ይህብ ናይ ክብሪ ስለዝኾነ ከዓ እዚ ናይ እዚ ዓይነት ደብዳቤ ከዓ ናይ ፎርመል ስለዝኾነ ማለት እዩ ሚት ፍሬንድልሽን ግሩስን ኢሉ ይውድእ ማለት እዩ ካብዚ መቕፃል ካልእ ኣብነት ወይ ከዓ ናይ ፎርመለር ብሪፍ ተከላዊ ደብዳቤ ክንርኢና ማለት እዩ ሓቢርና ክንሰርሕ ኢና እዛ ሎማ ዓንቲ ንሪኣ ናይ ፎርመለር ብሪፍ ብዛዕባ ኩንዲጉንግ ኢና ክንርኢ ኩንዲጉንግ ደስ ፈትኻግስ ውዕል ምፍራስ እዩ እዚ ውዕል ምፍራስ እዚ ብዛዕባ ኢንተርነት እዩ ገለገለ ሰባት ብዛዕባ ኩንዲጉንግ እዩ ደገድሰና ዝያዳ እሞ ስራሕልና ስለ ዝበሉኒ ከም ኣብነት ሎማዓልቲ ንፅ ኣለኹ ናይ ኢንተርነት ኣለው ናይ ገዛ ኣለው በብሓደ ጌርና ክንርኢና ሎማዓልቲ ብዛዕባ ኢንተርነት ክንርኢና ኩንዲጉንግ ደስ ፈትኻግስ ዚ ሞሽተን ኢረን ፈርትራግ ሚት ደም ኢንተርነት ኣምቢተ ሱፐር ኢንትራ ኢክስ ኤፕሲሎን ኩንዲገን ቫይል ዚ ሚት ደን በዲንገን ባይ ሱፐር ኢንትራ ኢክስ ኤፕሲሎን ኒሽት ሱፍኺደን ዚንድ ቅድሚ ሕጂ እንታ ሽሙ ነርና ውዕል ነርና ማለት እዩ ናይ ኢንተርነት እዚ ኢንተርነት ውዕል ጌርናሉ ዝነበርና ትካል ሱፐር ኢንትራ ኢክስ ኤፕሲሎን ባሃል እዚ በዕለይ ሽም ሂበይ እምበር ከምኡ ዝባየለን ምክንያቱ ሽም ጠቂሰ ክውንጅል ኣይደለኹን ኢረን ፈርትኻግ ሕጂ ዝውዕልና ምስ ኢንተርነት ኣምቢተር እንታ ክንገብሮ ደልና ክነፍርሶ ደልና ወይ ክነቋርፆ ደልና ስለምንታይ ቫይል ኢሉ ብዚ ምስቲ ዘሎ ኩነታት ናይቲ ክስታይ ኣይተሰማማዕናን ወይ ከዓ ዕጉባት ኣይኩና በቲ ዘሎ ኣገልግሎት ማለት እዩ ሕጂ ክገልፀልና እዩ ሓደ ብሓደ ክነግረና እዩ
ግሩንድ ፎር ኢሄር ሽራይበን ሽራይበን ዳስ ሽራይበን ኢና ንብል አርቲክሉ ስለዚ ኸ ኢሄር ደላ እምበር ብሪፍ ተተኾኑ ኔራ ዴር ብሪፍ ስለዝኾነ ኢሄረን ኢና ንብል ኢሄረን ሽራይበን ኢና ንብል ምክንያት መፅሓፍ ኢና ስለምንታይ ንፅሕፍ ኣለና ቮሚት ንሽት ሱፍ ኸይደን ዘይምዕጋብና ምክንያት ሱፍ ኸይደን ማለት ምዕጋብ እንዲዩ እዚ ዘይምዕጋብ ኢና ምክንያት እንታይ እዩ ካልእ ቫንዚ ኩንዲገን ሞሽተን ግዜ ምፍራስ ውዕል ማዓሲና ክነቋርፀ ድልና ዘለና እዚ ውዕል ማለት እዩ ካልኣይ ቢተ ብሸትጉን ደር ኩንዲጉን እንድሕር ዳ እቲ ኩንዲጉን ተቐቢሎምና ማለት እዩ እንታይ ክልኡ ክልና ክክእልሎ መራገፂ ንዓና ናይ መራገፂ ምፍራስ ውዕል ክልኡ ክልና ክክእሎም ወረቐት ማለት እዩ ደብዳቤ መልክዕ ገይሮም ሕጂ ብሓደ ኮይና ምስራሕ እየን ኣብዚ ነጥብታት ተወኪልና ከምቲ ኩሉ ግዜ ንብሎ ኣብ ትካላዊ ደብዳቤ እንድሕር ኮይኑ ቀዳማይ ዝመፅእ እንታይ እዩ እቲ ናይቲ ሰዳዲ ሽምን ኣድራሻን ይመፅእ ብድሕሪኡ ናይ ተቐባላይ ሽምን ኣድራሻን ይመፅእ ካብኡ እቲ ዘለናዮ ቦታን ዕለት ንፅሕፈሉ ዘለናን ንጠቅስ ካበይን መዓስን ብድሕሪኡ እቲ ቤትረፍ ዝበልናዮ ንኣብነት ኣብዚ ብሓፂና ንፅሕፎ መብዛሕትኡ ቤትረፍ ክነዊሕ ይብሉን እዚ ሕጂ ነዊሑ ተባሂሉ ማለት እዩ ካብዚ ላዕሊ ግን ክነዊሕ ይብሉን ኩንዲጉን ደስ ፈትካግስ ምፍራስ ውዕል ፎም ኤርስተን ማይስ 5000 ስፋንሲ እዚ ውዕል ተገብረሉ ኣብ ዕለት ሓደ ማይ ነይሩ ኩንደን ንመር ሕጂ ኩሉ ግዜ ከምዚ ዓይነት ድሕር ኮይን ኩንደን ንመር ንህብ ኢና ምክንያቱ ብሽምና ደይኩን ቅድም ብኩንደን ንመር እዮም ደልና ቀልጢፎም ክረኽቡካ ማለት እዩ ኣይደንጊንዮም ንክረኽቡና ነቲ ጉዳይና ክነኸሰርጦ ማለት እዩ ድሓር ናብቲ ቤትረፍ ንመፅእ ዘርጊ ኤርተ ዳመን ንድሄረን ምክንያቱ ኣይንፈልጦም ናኸውን ንኣብነት ናይ ክብርካ ስለዝኾነ ኢሽ ኸበ ኢነን ቫይል ኢሽ ማይነን ፈትኻ ግሚት ኢነን ኩንዲገን ሞሽተ ቀዳሜታቱ እንታይ ነይረ ምክንያት መፅሓፍ ኢና እንታይ እዩ ፅሓፉ ስለ ዝበለና ፅሕፈልኩም ዘለኹ ምክንያት ሲ ንምንታይ እዩ ኩንዲገን ሞሽተ ምክንያቱ ውዕለይ ከፍርስ ደልየ ኣለኹ ስለምንታይ ከዓ ክንገልፅ ኣለና ኣብታ ካልኦይቲ ከም ኣይሓቱ ነራ ሚደን ቤዴጉን ግን ቢን ኢሽ ኒሽ ትስፉ ወይደን ምስ ዘሎ ኣገልግሎት ኣነ ዕጉብ ኣይኮንኩም ሕጂ ክንገልፅ ኢና ተን ምክንያት እንታይ እዩ ደር ኢንተርነት ኣንሽሉስ ኢስ ላንግዛማ ኣለስ ኢም ፈትኻግ ኤርክሌርት ኢንተርነት ኣንሽሉስ ንብሎ እቲ ኮኔክሽን ወይ ከዓ እቲ መስመር ማለት እዩ ላንግዛማ ዝረኣይ ውሕጁ ኣጀክቲቭ እዩ ኣጀክቲቭ ላንግዛም ላንግዛማ ላንግዛም እንተኮይኑ ቀስ ዝብል ላንግዛማ ከዓ ኣዝዩ ትሑት ማለት እዩ ሕጂ እቲ መስመር ሲ ኣዝዩ ትሑት እዩ ኣልስ ኢም ፈትኻግ ኤርክሌርት ካብቲ ኣብቲ ውዕል ተፀብፂቡ ዘሎ ወይ ተገሊፅ ዘሎስ ካብኡስ ኣዝዩ ዲራኸብ እዩ ማለት እዩ ኣውሰርደም ከምቲ ኣብ ድሓለፈ ዝበልናይ ካብቶም ማሓረጋ ዝተምሃርናዮም ኣውሰርደም ብዘይካ እዚ ከም ተወሳኺ እውን ንብል ሕጂ ኢስት ኢና ንብል ሽዑ ቨርብ ካልእ እዩ ዝመፅእ ደር ኣንሽሉስ ይድንታግ ፎን ስወልፍ ቢስ ፉንፍስን እወ እንተርብሮኸም ምዝሓሉ ጥራሕ ከይተርፎት መስመር ምዝሓሉ ጥራሕ ከይተርፎስ መዓልታዊ ከዓ ካብ ፋሉስ ክሳብ ሰዓት ሰለስተ ናይ ድሕሪ ቀትሪ ዘሎ እቲ መስመር ይቋርፅ ብላ ሓንቲ መስመር የለን ዳሄ ኩንዲገኢሽ ደን ፈትካ ካብ ዝፈርቱ ዳሄር ማለት ከም በዓል ዳሄር ክንጥቀመሎም ንኽእል ካልኦት ኣለውና ደስ ሃልብ ደስ ቬገን ክንጥቀም ንኽእል ኢና እዚኦም ብዙሓት ኣለውና ስለዚ ከዓ ማለት እዩ ዳሄር ማለት ስለዚ ኩንዲገ ውዕለይ ከፍረስ ዝደል ኣለኹ ኣብ ዞፎርት እንታይ ኢልና ነይሩ ሓንቲ ሕቶ ካብአን መዓስ ክነቋርፁ ንደሊ ይብል ነይሩ ቫን ሞሽተን እዚ ኩንዲገን ኣብ ዞፎርት ብቕልጡፍ እሽቢተ ኣይነ ሽክፍትልሸ በሸቲጉን ደር ኩንዲጉን ሕጂ እቲ ኩንዲጉን ምስ ገበሩልና ከዓ እንታይ ክኾን ኣለዎ ሽክፍትልሸ በሸቲጉን ክህቡና ክእሎም ብወረቐት ዝተሰነየ መረጋገፂ ከም ኣኢላ ታሕትና ስለ ዘለና ከዓ ኣብ ኣነእትዋ ማለት እዩ ኣብ መወዳእታ ኢሽ ቫርተ ኣውፍ ኢረ ባልዲገ ኣንትቮርት ውንድ በዳን ከሚሽ ኢንፎቃውስ ቫርተ ኣውፍ ዝብል ፕሬፖሲዮን ዝወስድ ኣውፍ ቫርተ እንብል ባልዲገ ሕጂ እንታይ ማለት እዩ እጂ ባልድ ማለት ኣብ ቀረባ እዋን ማለት እዩ ባልዲገ እንድሕርና ከዓ ከም ኣጀክቲቭ ንጥቀመሉና ኣብ ቅልጡፍ ወይ ከዓ ኣብ ቀረባ እዋን መልስኩም ክፅበአ ማለት እዩ ኣብኡ ከሎ ከዓ መስኪና ኣላ ሚት ፋይናልሽን ጉርሳን እትግሮስ ፎርመል ሂባ ኣላ ሽዑ ሜላ ተስፋይ ምሉእ ሽም ከዓ ትፅሕፍ ከም ዘቅና ጅብልናይ ማለት እዩ ኣብ ቀዳሚ ታሕቶና ከም ዝነበረት እቲ ምክንያት መፅሓፊ ኢና ጠቂስና ኣለና ኣብዚ ብድሕሪኡ ምክንያት እቲ ደይምዕጋብና እንታይ ምኳኑ ገሊፅና ኣዚ ኣብዚ ከዓ መዓስ ከም ነቋርፆ ገሊፅና ብድሕሪኡ እቲ ክልእ ኩልና ከም ዘለዎም መራገፂ ናይቲ ውዕል ከም ድፈረሰ ማለት እዩ ርኢና
ኣብዚ ላዕሊ ዘሎ ብሪፍ ኮፍ ንብሎ እዚ ላዕለዋይ ኣብኡ እንታይ ፅሓፍ ከም ዝደጋጊምና ዝበልናዮ ናይ ሰዳዲ ናይ ተቐባልን ኣድራሻ ሽምን ፅሓፍ ብድሕሪኡ ዝመፅእ እዚ ዝረኣየና ዘለና ራእይዎ እቲ ዕለትን ቦታን ይፅሓፍ ደጋጊምና ክንብሎ ኢና ሕጂ እውን ኣብዚ ከዓ እቲ ቤት ኸይፍ ይፅሓፍ ብድሕሪኡ እቲ ኣንሬዳ ኣብዚ ይፅሓፍ ማለት እዩ ስለዚ በዚ መልክዕ እዚ ጌርና ሓደ ብሪፍ ትካላዊ ብሪፍ ብከምዚ መልክዕ ጌርና ንፅሕፎ ምስ ሕግታቱ ብምስናይ ማለት እዩ እምበኣር ከስ ሕጂ ናብ ናይ ሎም መዓልቲ ዝዳለው ዕዮ ገዛ ሰግር ኢና ሃውስ ኦፍ ጋብ ዕዮ ገዛ እዚኦም ከም ትሪእዋ ዘለኹም ናይ ፎርመለርያ ክትከውን እንተኾነ ግን ኣብዚ እዋን እዚ ብሪፍ ደይኮነ ኢሜይል እዩ ዚ ሃበን ኢምለትስተን እያ ኣይነን ሄንዲ ፈትኻግ ሚት ኤረም ሄንዲ ኣምቢተ ገሽሎሰን ኣባ ዚ ሞሽተን ዲዘን ፈትኻግ ኑን ኩንዲገን ኣብዚ እንታይ ዝብልና ዘለው ዝሓለፈ ዓመት ኢምለትስተን እያ ማለት ዝሓለፈ ዓመት ማለት እዩ ሄንዲ ፈትኻክ ናይ ሞባይል ወይ ዝተንቀሳቀሲ ቴሌፎን ውዕል ጌና ነርና ፈፂምና ነርና ማለት እዩ እንተኾነ ግን ኣብዚ ሕጂ እዋን እንታይ ክንገብር የለና ነዚ ውዕል እዚ ክነፍርሶ ደለና ክነቋርፆ ደለና ኩሉ ግዜ ሕቶ ክዋሃበና ከሎ ብግቡእ ክንርድኦ ክንክል ኣለና ምክንያቱ ሕቶ ብግቡእ ምርዳእ ማለት ፍርቂ ናይቲ መልሲ ምፍላጥ ማለት እዩ ወላ ሽሕ ግዜ እቲ ንሰርሖ ግራመር ትኽክል ዳሓለወ ይኹን ድሕር ደኣ ካብቲ ኣርእስቲ ወፃእ ተዛሪብና ምስቲ ሕጊ ዝኸይድ ድሕር ደይከውን ነጥብ እውን ክህልዎን ኣይክእልኒ ማለት እዩ ሽኻይበን ዚ ኤትቫስ ፎልገንደን ፑንክትን በዘን ስዕባ ነጥብታት ተመርኪሰ ኢና ክንፅሕፍ ደን ግሩንድ ፎ ኢረ ኤሜዮ እቲ ኢሜይል ንፅሕፎ ዘለና ስለምንታይ እዩ ምክንያት መፅሓፍ ኢና ፍሪስት ፎ ኩንዲጉንግ ክነቋርፆ ደልና ዘለና መዓስ እዩ ዳቱም ፈትኻ ክስኤንደ ኣብቲ ውዕልና ዘሎ ውዕልና ዘብቃዓሉ ዕለት ንክንደይ ነይሩ በዳንከን ዚዚ ሽባይ ኤረም ኣንቢተ ኣብ መወዳእታ ከዓ ክነመስግን ኢና ማለት እዩ ነቲ ውዕል ጌርና ብዘለና ሰብ እምበኣር ከስ እታ ኢሜይል ፅሕፍት እያ ውድእት እያ ካባኹም ዝድለ እንታይ እዩ ነታ ፅሕፍቲ ብግቡእ ምርዳእ ምስኡ ከዓ 8 ባደቦት ኣለዋና ን8ቲኤን ምምላስ ማለት እዩ ኣብዚ ምፅእ ክፋል ናይ ቪድዮና ፍልሊ ናይ ብሪፍን ናይ ኢሜይልን እንታይ እዩ ክንርአና ሓደ ብሓደ ከምኡውን እተን መልስታት ክንምልሰና ማለት እዩ ከም ወትሩ ተሳተፈኹም ይዓዝዝ ብጣዕሚ ፅቡቅ ኢኹም ተሳቲፍኩም ኣብ ዝሓለፈ ፅቡቅ መልስታት ኢኹም መሊስኩም ሕጂ እውን ከምኡ እንዳገበና ንድሕር ዕዮታት እናሰራሕና ከይድና ዝያዳ ክንርድኦ ኢና ማለት እዩ ምስ ከዓ ሓደሽቲ ዝኾኑ ፎርቻት ሓደሽቲ ዝኾኑ ሬደሜትልስ እንዳተምሃርና ክንከይድ ኢና እምበር ከ ዝኸበርኩም ተኸተልቲ ኦካትዩብ በቲ ቐፃሊ ትህቡና ምትባዕ በቲ ትፅሕፍዎ ኮመንት በቲ ምልስዎ ኣብ ሕቶታት ትገብርዎ ተሳትፎን ብጣዕሚ ዘመስግን ብልቤ ዘመስግን ንካልኦት ይሕግዞም ኢልኩም እንድሕር ሓሲብኩም ሼር ግበርዎ ብድሕሪ ሕጂ እውን ክትከታተልዎ እንድሕር ደሊኹም ሳብስክራይብ ብምግባር ሳብስክራይብ ጥራሕ ደይኮነ ግን እታ ናይ ደወል ምልክት ክትጥቕዋ ኣሎ ምክንያቱ ንሳ እንድሕር ክሊክ ጌርኩምማ ያ እቲ ኖቲፊኬሽናትና ወይ ከዓ ንሕና ቪድዮ ክንሰርሕ ከለና ኩሉ ግዜ ናባኹም ይመፅእ ማለት እዩ እቲ መልእኽቲ ስለዚ ኣብ ዝመፅእ ቪድዮ ብካልእ ኣርእስቲ ናይ ብሪፍ ክሳብ ንራኸብ ሰላም ቀኒ እዩ ዝብለኩም ሃበኹም ኣዋይ ተስፋሚካኤል ምስ ኤዲተርና ኤፍ ስቱድዮ ኤፍሬም ተስፋሚካኤል ብምኳንና ሰላም ቀኒ